ሰላም፣ ከመይ ትኾኑ ጋይስ? ካፊሊ ሎማዓንቲ ከዓኒ ሓድሽ ነገር ኣሎ። ኣብ ቱር ዲ ፍራንስ ሓድሽ ነገር ኣሎ። እሱ ከዓኒ ቢንያም ማልያ ተረኪቡ ኣሎ፣ ወይ እታ ናይ ነጥቢ ማልያ፣ ቀጠልያ ማልያ ተረኪቡ ኣሎ። ውበሉኒ፣ ኣይተግድዑኒ፣ ቱር ዲ ፍራንስ ክንዕወት ኢና። ንቢንያም ግርማይ ኣብ ጎኑ ኣለና። እዛ ጀምዓ ራሕማ ቢንያም ሕማማ። ቱር ደ ፍራንስ ስቴጅ ያሸነፈ የመጀመሪያው ጥቁር አፍሪካዊ ሆነ። ቢኒ ዘ ሳይክሊስት ኤሪትሪያን ማለት ነው። የመጀመሪያው ሬኮርዱን በጠሰ። መጀመርያ ኣብ ናይ ሎማዓንቲ ስቴጅ 5 ከመይ ነበረ፣ ወይ እታ ቀዳመይቲ ኪሎ ሜተር፣ እታ ናይ መወዳእታ ኪሎ ሜተር ከመይ ትመስል ከርእየኩም። 1,000 meters of racing to go on Eighth position just there on the wheel of the world champion. ብጣዕሚ ሓያል ቅጽበታዊ ውድድር እዩ ነይሩ፣ ክሳብ ናብ ሓደጋ ዝበጽሑ እዩ ነይሩ ማለት እዩ። ሓያል ቅጽበታዊ ውድድር እዩ። ስለዚ ብሰላም ምውድኦም እውን ናይ ሎማዓንቲ ዘሐጉሰካ እዩ ማለት እዩ። A lot of movement again in the ቢንያም ኣብዚ ኣሎ። He gets on the wheel of Mathieu van der Poel. Now he has a chance to sprint. Cavendish gets ready on the wheel of with his leader. Oh, Cavendish bumps one rider out the way. ኣብዚ እቶም ቮላቲስታ ብምልኦም ቦታ ሒዞም ኣለዉ። ቢንያም ቁሩብ ኣብዚ ድሒሩ ኣሎ። Right hand turn. Pascal Ackermann, Mark Cavendish. ካቫንዲሽ ኦረዲ ጀሚሩ። ቢንያም ኣብዚ ኣሎ። Cavendish dives to the right hand side. ኣብዚ መውደቕቲ ኣጋጢሙ ከም ትሪእዎ ዘለኹም። Oh, big crash. ከቢድ ሓደጋ እዩ። Mark Cavendish all the way to the line. Max Purcell. ካቫንዲሽ። ካቫንዲሽ ሪከርድ ብዝሰበረ እዩ። መበል 35 ግዜ እዩ ዝዕወተሉ ዘሎ ነዚ ናይ ስቴጅ ማለት እዩ፣ ናይ ቱር ዲ ፍራንስ። ስለዚ ሪከርድ ብዝሰበረ እዩ ዝዕወት ዘሎ። እንኳዕ ሓጎሰካ ክንብሎ ንደሊ። ቢንያም እውን ምስኦም ግዜ ከይከሰረ ምስኦም ወዲእዎ ኣሎ ማለት እዩ። ስለዚ ናይ ሎማዓንቲ ስቴጅ 5 ውፅኢት ከም ትሪእዎ ዘለኹም ቀዳማይ ማርክ ካቫንዲሽ፣ ካልኣይ ፊሊፕሰን ኮይኖም ተዓዊቶም ኣሎ ማለት እዩ። ቢንያም ከዓኒ ታሽዓይ ተዓዊቱ ኣሎ ማለት እዩ። ስለዚ ብናይ ሎማዓንቲ ውድድር ቢንያም ከም ትሪእዎ ዘለኹም 11 ነጥቢ ረኺቡ ኣሎ ማለት እዩ፣ ወይ ከዓ ሓሙሻይ ኣብ ናይ ነጥቢ ሓሙሻይ ተርታ ተሰሪዑ ኣሎ ማለት እዩ። ስለዚ 11 ነጥቢ ረኺቡ ኣሎ። ከምኡውን ቢንያም ዝወዳደረላ ናይ መንእስያት ጻዕዳ ማልያ እውን ኣብኣ እውን ይወዳደር ኣሎ እዩ። ስለዚ ኣብዚ ከዓኒ ካልኣይ ደረጃ ኮይኑ ተዓዊቱ ኣሎ ማለት እዩ፣ ወይ ከዓ ካልኣይ ደረጃ ወፂኡ ኣሎ ማለት እዩ። ብሓፈሻ ብነጥቢ ዝመርሑ ዘለዉ ኣብ ናይ ብጫ ማልያ ፖጋቻ ቀዳማይ ኣሎ ማለት እዩ። ኣብ ናይ ነጥቢ ከዓኒ ቢንያም ቀዳማይ ኮይኑ ይምራሕ ኣሎ፣ 102 ነጥቢ ኣለዎ ማለት እዩ። ካልኣይ ከዓ ፔደርሰን። ስለዚ ካብ ፅባሕ ግሪን ማልያ ወይ ከዓ እታ ናይ ነጥቢ ማልያ ገይሩ እዩ ክወዳደር ማለት እዩ ቢንያም። ውበሉኒ፣ ኣይተግድዑኒ፣ ቱር ዲ ፍራንስ ክንዕወት ኢና። ንቢንያም ግርማይ ኣብ ጎኑ ኣለና። እዛ ጀምዓ ራሕማ ቢንያም ሕማማ። ላለይ ለለይ ቢንያም ግርማይ ኣነይ ክብል ኢለ ቱር ዲ ፍራንስ ኣትዩ ንንህለይ ዓወት ንኽምጽእ ዝንቕለይ ባንዴራ ሃገሩ ንኽንበለለይ ላለይ ለለይ ሰላም ጀሚሩ ከፈጽሙ ጸወታ ብዓወት ክዛዝሙ ጸሊም ጎቦ ፈጣን ተወርዋሪ በዓል ታሪኽ ናይ ኤሪትራ ክብሪ ኩልና ብሓደ ኣለና ንበሉ ኣብ ጎኑ ንኹን ብዘይ ጎደሎ ሶሻል ሚድያ ቃውቃው ነብሎ ሓበን ቢንያም ወሉ ዝከኣሎ ኩልና ብሓደ ኣለና ንበሉ ሶሻል ሚድያ ቃውቃው ከድከድ ኩልና ብሓደ። ኤርትራዊው የባይስክል ስፖርተኛ ቢንያም ግርማይ የታላቁን የቱር ደ ፍራንስ የሳይክል እሽቅድድም አንድ ዙር ውድድር ማለትም ቱር ደ ፍራንስ ስቴጅ ያሸነፈ የመጀመሪያው ጥቁር አፍሪካዊ ሆነ። ይህን ታዋቂ ውድድር አንድ አፍሪካዊ ሲያሸንፍ ኤርትራዊው ቢንያም ግርማይ የመጀመሪያው ጀግና ነው። ውድድሩን በአንደኝነት ማጠናቀቁን ተከትሎም ስለተሰማው ስሜት በጋዜጠኞች የተጠየቀው ቢንያም ይህ ፈጽሞ የማይታመን ነው። ልጅ እያለሁ ባይስክል ስለምወድ ሳድግ የባይስክል ስፖርተኛ እንደመሆን ይሰማኝ ነበር። ሆኖም በታላቁ ቱር ደ ፍራንስ ውድድር ማሸነፍ ቀርቶ የምሳተፍ አይመስለኝም ነበር። ዛሬ ግን ይህን ታላቅ ውድድር አሸንፊያለሁ። ድሉ ለመላው ኤርትራውያንና አፍሪካውያን ይሁንልኝ በማለት በደስታ እያለቀሰ ምላሽ ሰጥቷል። እዚህ እስኪደርስ ድረስም ከጎን ሆኖ ድጋፍ ላደረጉለት ለቤተሰቦቹና ለባለቤቱ እንዲሁም በጉዞ ሁሉ ለረዳው ለፈጣሪው ምስጋና ያቀረበው በታሪክ የመጀመሪያው አፍሪካዊ የቱር ደ ፍራንስ ሻምፒዮና ቢንያም ግርማይ ሁላችንም አፍሪካውያን በዚህ ልንኮራ ይገባናል ብለዋል። እንኳን ደስ ያለህ ጀግናው ቢንያም ግርማይ፣ እንኳን ደስ ያላችሁ መላው ኤርትራውያን። ይህ የኤርትራውያን ብቻ ሳይሆን የሁላችንም የመላው አፍሪካውያን ታላቅ ድል ስለሆነ ሁላችንም ደስ ብሎናል። ኮንግራቹሌሽን ለአፍሪካ በአጠቃላይ ማለት እችላለሁኝ። ለአፍሪካውያን በአጠቃላይ ቢኒ ዘ ሳይክሊስት ኤሪትሪያን ማለት ነው። የመጀመሪያው ሬኮርዱን በጠሰ። ለዓለም በጣም ድንቅ ነው የሆነው። በጣም ደስ ይላል። በርቱ። ለአፍሪካ ማበረታቻ ነው። ቢኮዝ እኛ በሩጫ እንጂ አፍሪካውያን የምንታወቀው በተለያየ ስፖርቶች አንታወቅም እና I'm so proud of you ቢኒ። ሁላችንም ፕራውድ ልንሆን ይገባል፣ ሀበሻ የተባለ አፍሪካን ጭምር። Well done። ተዝጋጅ ናይ ሎማዓንቲ ፀወታ ዝመስል ነይሩ። ቀጠልያ ማልያ ምሳና እያ፣ ኩሉ ግዜ ምሳና ክትከውን እያ ክሳብ መወዳእታ። ተዝጋጅ ናይ ሎማዓንቲ ቪድዮ ዝመስል ነይሩ። ፒስ።